ሰላም ሰላም፣ ከመይ ቀኒኹም ተኸታተልቲ ናይዛ ቻነል? ኣብዛ ቪድዮ ትርእይዋ ዘለኹም ህብብቲ ተዋሳኢት ሻርል ቢ ዲንስ እያ ትበሃል። ኣብዚ ቀረባ ግዜ ብዛዕባ ዜናታት ሰሚዕኩም ክትኮኑ ትኽእሉ ኢኹም። ገለ ቁሩብ መዓልታት ይገብር፣ ንእሽተይ ሕማም ርእሲ፣ ርእሰይ ቃንዛ ገይሩለይ እሞ ክድቅስ እየ ንእሽተይ ኢላቶ ነቲ ዓርካ ማለት እዩ ደቂሳ። ድሕሪ ቁሩብ ሰዓታት እቲ ቃንዛ ኣዝዩ ስለ ዝበርትዓ፣ ንዓናይ ንሕክምና ውሰደኒ ቃንዛ በርቲዑኒ ኢላቶ ንሕክምና ሒዝዋ ኸይዱ። ኣብ ሕክምና ድማ ድሕሪ ገለ ቁሩብ ሰዓታት ዓሪፋ ማለት እዩ። ዋላ እውን እቶም ሓካይም እቲ ምኽንያት ናይቲ ኩነታት እኳ ክፈልጥዎ እንተዘይከኣሉ፣ ግን፣ እዚ ሕማም ርእሲ፣ ወይ ከዓ ቃንዛ ርእሲ ቀሊል ነገር ከም ዘይኮነ፣ እዚኣ ትርእይዋ ዘለኹም ድማ ኣዝያ ህብብቲ ብሩህ መጻኢ ዝነበራ፣ ጓል 32 ዓመት ንእሽተይ መንእሰይ እያ። ስለዚ፣ ሕማም ርእሲ ወይ ከዓ ቃንዛ ርእሲ ሸለል ክንብሎ ከም ዘይብልና እዩ ሓደ ምልክት እዩ ማለት እዩ። ናይ ሎም መዓንቲ እንዘራረበሉ ኣርእስቲ፣ ቃንዛ ርእሲ፣ ክላስተር ተባሂሉ ዘሎ ቃንዛ ሕማም ርእሲ እዩ። ክላስተር ማለት ብሓፈሻ፣ ናብ ትግርኛ ክትርጎም እንከሎ ፋሕ ዝበለ ወይ ከዓ መትሓዚ ዘይብሉ ወይ ከዓ ዝተበታተነ ማለት እዩ። ክላስተር ሕማም ርእሲ ወይ ከዓ ቃንዛ ርእሲ ክንብል ከለና እዚ፣ ልክዕ ከም ዑደታዊ ቅዲ ዘለዎ ማለት እናተመላለሰ ዝመጽእ፣ ኣብ ሓደ ቦታ ጥራይ ዘየጥቅዕ ወይ ኣብ ዓይንኻ እንተጀሚሩ ኣብ ዓይኒ ጀሚሩ ኣሎ ወይ ኣብ ዓይነይ ጥራይ እዩ ከይትብል ብሓደ ጎኒ ካልእ ይቕጽል፣ ናብ ካልእ ወገን ከዓ ይነጥር። ከምኡ ዓይነት ባህሪ ስለ ዘለዎ እዩ ክላስተር ተባሂሉ ዝጽዋዕ። ዝበዝሐ እዋን ከም ልሙድ ፍርቂ ለይቲ ኣብ ሓደ ሸነኽ ናይ ከባቢ ርእስኻ ወይ ኣብ ከባቢ ዓይንኻ ብርቱዕ ቃንዛ ገይሩ የበራብረካ ማለት እዩ። እዚ ብተደጋጋሚ ዝፍጸም መጥቃዕቲ ናይ ቃንዛ እዩ። ስለዚ ብክላስተር ፒሪየድ ወይ ከዓ ብናይ ክላስተር ግዜ ወቕቲ ክበሃል ይከኣል። ካብ ሰሙናት ክሳብ ኣዋርሕ ክጸንሕ ይኽእል እዩ። መብዛሕትኡ ግዜ ድማ እቲ ሕማም ርእሲ ደው ምስ በለ ናይ ዕረፍቲ ግዜ ኣለዎ። ኣብዚ ናይ ዕረፍቲ ግዜ ከዓኒ ዳርጋ ንሓደ ዓመት እውን ከይመጸካ ክጠፍእ ይኽእል እዩ። ጽቡቕ ኣጋጣሚ ኮይኑ፣ እዚ ሕማም ርእሲ ክላስተር ንብሎ ዘለና ሳሕቲ ዝረአ እዩ። ንህይወት ድማ ኣብ ሓደጋ ኣየእትዋን እዩ። ማለት ኣዝዩ ከቢድ ወይ ከዓ ናብ ካልእ ሳዕቤን ዘስዕብ ኣይኮነን። ነዚ መድሃኒት እዚ፣ ነዚ ሕማም እዚ፣ ኣፈዋውስኡ ክሓጽር ይኽእል፣ ክነውሕ ይኽእል ማለት እዩ። ከከምቲ ኩነታትካ ወይ ከዓ ከምቲ ዘለካ፣ ክብደት ናይቲ ተኣሽሙ ናይቲ ቃንዛ። እዚ ባህርያት ናይቲ ክላስተር ዝበሃል እስከ ገለገለ ቁሩብ ንርአ። ኣብ ግዜ ክላስተር ቃንዛ ብሓፈሻ ካብ ሓያሎ ሰሙናት ክሳብ ኣዋርሕ ክጸንሕ ይኽእል እዩ። ኣብ ነፍሲ ወከፍ ግዜ ዝጅምረሉ ድማ፣ ዕለትን ንውሓትን ግዜ፣ ካብ እዋን ናብ እዋን ክፈላለ ይኽእል እዩ። ሓደ ዓይነት ኣይኮነን። ንኣብነት ናይ ምልክታት ሕጂ ንኣብነት ተመሳሳሊ ምልክታት ክመጸካ ይኽእል። ኣብ ጽድያ እንተ ደኣ ይመጸካ ነይሩ ኮይኑ ቀጻሊ ኣብ ጽድያ ክመጸካ ይኽእል እዩ። ከምዚ ዓይነት ልምዲ ወይ ከዓ ባህሪ ኣለዎ። መብዛሕትኦም ሰባት ብተደጋጋሚ ወይ ከዓ ተመላላሲ ናይ ቃንዛ ሕማም ኣለዎም ማለት እዩ። እዚ ሕማም ርእሲ ካብ ሓደ ሰሙን ክሳብ ዓመት ክጸንሕ ይኽእል እዩ። ብድሕሪኡ እውን ንሓደ ክልተ ሰለስተ ወርሒ ይገድፈካ፣ ሽዑ ከዓ ክምለስ እውን ተኽእሎ ኣለዎ። ሕዱር ናይዚ ሕማም፣ ሕዱር ሕማም እዩ ንኽንብሎ፣ ልዕሊ ሓደ ዓመት ድሕር ቀጺሉ ሽዑኡ እሞ ከዓ ናይ ነፃ እዋን ወይ ከዓ ናይ ዕረፍቲ ግዜ እንተ ደኣ ዘይብሉ ኮይኑ እዚ ተኣሽሙ ክንብሎ ንኽእል። ሕዱር ክላስተር ሕማም ርእሲ ክበሃል ይከኣል ማለት እዩ። ኣብታ ሽዓ እዋን ተቐንዝወካ እዋን፣ ኣብታ ክላስተር ቃንዛ ትመጸካ እዋን ግን እዚ ዓይነት ምልክታት ኣለዎ። መብዛሕትኡ ግዜ መዓልታዊ ዝኸውን እቲ ሽዓ እንድሕር ተጋጥመካ ኣላ ኮይና ወይ ኣብቲ እዋን እቲ እንተ ደኣ ኣሎ ኮይኑ፣ ኣብ ሓንቲ መጥቃዕቲ ካብ 15 ደቂቕ ክሳብ 3 ሰዓታት ብዙሕ ሰዓታት ክጸንሕ ይኽእል። መብዛሕትኡ ግዜ ኣብ መዓልቲ፣ ኣብ ሓደ ግዜ እዩ ዘጋጥም። ንግሆ ተኾይኑ ንግሆ ጥራይ ወይ ለይቲ ዝበዝሐ እዋን። መብዛሕትኡ መጥቃዕቲ ብለይቲ እዩ ዘጋጥም። ከምቲ ዝበልናዮ ካብ ሓደ ክሳብ 2 ሰዓታት እዩ፣ ድሓር ከዓ ከባራብረካ ይኽእል እዩ። እቲ ቃንዛ ከም ዝጀመሮ ሃንደበት ይጅምር፣ ሃንደበት ከዓ ይውድእ። ብቕልጡፍ ድማ ብርትዕኡ ይንኪ ማለት እዩ። ድሕሪ እዚ መጥቃዕቲ እዚ መብዛሕትኡ ሰብ ካብ ቃንዛ ነፃ ኮይኑ ግን ድኻም ክስምዖ ይኽእል እዩ ማለት እዩ። ብምንታይ ምኽንያት እዩ እዚ ዝመፀና? ንኣብነት ገለ ረቋሒታት ናብቲ ሓደጋ ወይ ከዓ ሪስክ ፋክተርስ ትብልዎ ማለት እዩ። ከምዚ ናብቲ ሓደጋ ከቃልዐና ዝኽእል ኣባና ዘሎ ነገር ማለት እዩ። ንኣብነት ብፆታ ብብዝሒ ንደቂ ተባዕትዮ የጥቅዕ ካብ ንደቂ ኣንስትዮ ንላዕሊ። ወጥራዊ ሕማም ርእሲ ንደቂ ኣንስትዮ ብዙሕ የጥቅዕ ካብ ንደቂ ተባዕትዮ። እዚ ክላስተር ዝበሃል ግን ንደቂ ተባዕትዮ ዝበዝሐ የጥቅዕ። ዕድመ ኣብ ዝኾነ ዕድመ ክመፅእ ይኽእል እዩ፣ ግን ዝበዝሐ እዋን ኣብ መንጎ 20 ክሳብ 50 ዕድመ ዘለዎም ሰባት እዩ ዝመፅእ። እዚ ሽጋራ ምትካኽን ብኣልኮላዊ መስተን ይፅሎ እዩ። ምኽንያቱ ነዚ ሽግራት እዚ ከስዕቡልካ ክእሉ እዮም፣ ሽጋራ ምስታይን ኣልኮል ከምኡ እውን። ናይ ታሪክ ስድራ ቤት ከዓ ብሓፈሻ ኣብ ስድራኻ እንተ ደኣ ከምኡ ዓይነት ዝሓምም ሰብ ኣሎ ኮይኑ ናባኻ ናይ ምሕላፍ ተኽእሎ ኣለዎ። ካልእ ጠንቅታት ናይዚ ብምንታይ ምኽንያት ወይ ከዓ ጠንቅታቱ ካበይ ዝመፀ እዩ ወይ ከዓ መበገሲ እዩ እንታይ እዩ እንተኢልና፣ ትኽክለኛ ጠንቁ ብዙሕ ዝተፈልጠ ነገር የለን፣ ክሳብ ሕጂ ይፅናዕ እዩ ዘሎ ማለት እዩ። ገለ ኣብ ሃይፖታላሙስ ትበሃል ክፋል ናይ ኣእምሮና ግን ገለ ተራ ከም ዘለዎ ኣብኡ ዝመፅእ ገለ ሽግር ነዚ ነገር እዚ ከስዕበልና ከም ዝኽእል ይዝረብ ማለት እዩ። እዚ ዘይከም በዓል መርዘን ወይ ወጥራዊ ሕማም ርእሲ፣ እዚ ክላስተር ዝበሃል መበገሲኡ ከም መግቢ፣ ለውጢ ሆርሞን ወይ ፀቕጢ ዝተኣሳሰር ኣይኮነን። ስትረስ ስለ ዘለካ ኣይመፅእን እዩ፣ ወይ ፍሉይ ዓይነት ሽታ ስለ ዝሸተተካ ኣይመፅእን እዩ፣ ወይ እውን ብርሃን ስለ ዝደጉሓካ ኣይመፅእን እዩ፣ ብርቱዕ ድምፂ ስለ ዝሰማዕካ ገለገለ ኣይኮነን ዝመፅእ ማለት እዩ። እቲ ክላስተር ማለት እቲ ሕቲ ቃንዛ ምስ ጀመረካ ኣልኮላዊ መስተ እንተ ደኣ ድሕር ሰቲኻ ነቲ ዝመቓቐል ሕማም ርእሲ መሊሱ ከግድዶ ይኽእል ማለት እዩ። በዚ ምኽንያት ብዙሓት ሕማም ርእሲ ክላስተር ዘለዎም ሰባት ኣብ እዋን ክላስተር ካብ ኣልኮላዊ መስተ ክቁጠቡ ይግባእ፣ መሊሱ ስለ ዘግድዶ። ካልእ መበገሲታት ክኾኑ ዝኽእሉ ሓደ ናይትሮግላሴሪን ዝበሃል መድሃኒት ኣሎ፣ ንልቢ፣ ወቕዒ ልቢ ንኸዕርፍ ወይ ከዓ ንኸህድእ ኢልካ ትህቦ መድሃኒት። እዚ ናይትሮግላሴሪን ሓደ ካብቲ ሳይድ ኢፌክት ናቱ ክላስተር ዓይነት ቃንዛ ከምፅኣልካ ይኽእል እዩ። ስለዚ ክላስተር ቃንዛ እንተ ደኣ ኣለካ ኮይኑ እሞ መድሃኒት ናይ ልቢ ትወስድ እንድሕር ኣለካ ኮንካ ንሓኪምካ ብሰንኪ እዚ መድሃኒት እዚ ከይከውን እዚ ሕማም ርእሲ እዚ ዝመፀኒ ዘሎ፣ ስለዚስ ረኣየለይ ደጊምካ፣ ኣነ ቃንዛ ናይ ርእሲ ኣለኒ ክትብሎ ይግባኣካ እዩ። ሽዑኡ ርእዩ ኣየናይ እዩ ነብዚ ሕማም እዚ ዘስዕብ ዘሎ ርእዩ ክቕይሮ ይኽእል እዩ ነቲ መድሃኒት ማለት እዩ። ካልእ ሎሚ ንዘራረበሉ ቁሩብ ምልክታት ናይቲ ሕማም ከዓ ክንዘራረብ ኢና ማለት እዩ። ዝበዝሐ እዋን እዚ ክላስተር ዝበሃል ሕማም ወይ ከዓ እዚ ቃንዛ ርእሲ ንገጽ እዩ ብብዝሒ ዘጥቅዕ ወይ ከዓ ኣብኡ እዩ ዝጸሉ ብብዝሒ ማለት እዩ። እዚ ክላስተር ፍሉይ ባህርያቱ እንታይ እዩ ይመስለኩም? ከምቲ ዝበልኩኹም ቀልጢፉ ሃንደበት እዩ ዝሃርመካ፣ ሃንደበት ከዓ ክገድፈካ ይኽእል እዩ። ቀልጢፉ ገድፈካ፣ ቀልጢፉ ከዓ ክሕዘካ ይኽእል እዩ። ከምዚ መጠንቀቕታታት ወይ ከዓ ይመጽእ ኣለኹ ዝዓይነቱ ምልክታት ኣይህበካን እዩ ማለት እየ። ኣብ መርዘን ግን እንታይ ርኢና ነርና? ገለ ፍሉይ ሽታ ይሽተካ ይጅምር እሞ ወይ ከዓ ገለ ዓይነት ወይ ብሓደ ጎኒ ቀስ እናበለ ዝምዕብል ቃንዛ ኢና ንርኢ። ኣብዚ ክላስተር ግን ሃንደበት እዩ ድወግእ ዓይነት ቃንዛ ይጅምረካ ማለት እዩ። ገለ ካብቶም ልሙዳት ምልክታት ድማ ብሓፈሻ ኣብ ሓደ ዓይኒ ወይ ብድሕሪት ወይ ኣብ ከባቢ ዓይንኻ ወይ ኣብ ካልእ ከባቢ ናይ ገጽካ፣ ርእስኻ፣ ክሳድካ ዝዝርጋሕ ቃንዛ ክመጽእ ይኽእል። ብሓደ ወገን እዩ ዘቐንዙ፣ ወይ ከዓ ዕረፍቲ እውን ይኸልኣካ። እቲ ቃንዛ እቲ ተረው ተረው ብጣዕሚ ብርቱዕ ኮይኑ ዕረፍቲ ይኸልኣካ። ኣብቲ ዝተጎድአ ዓይንኻ እንተ ደኣ ኮይና ሕጂ ንኣብነት ንሳ ክትቀይሕ ትጅምር፣ ኣፍንጫኻ እንተኮይኑ ክዕበስ ይጅምር ወይ ጸረር ጸረር ክብለካ ይጅምር። ኣብ ግንባርካ እንተ ደኣ ኮይኑ ረሃጽ ክትርህጽ ትጅምር፣ ቃንዛ ክገብረልካ ከሎ ማለት እዩ። ከምዚ እቲ ቆርበትካ ከዓ ፍሕሹው ይኸውን፣ ናብ ጻዕዳ ገጹ፣ ናብ ጸማልያ ገጹስ ክኸይድ ይጅምር ማለት እዩ። እዚ ሕማም እዚ ክመጸካ ከሎ፣ ኣብ ከባቢ ዓይንኻ እንተ ደኣ ኮይኑ ዘቐንዝወካ ዘሎ ሕበጥ እውን ክህልዎ ክእል እዩ። ምስቲ ምቕያሕ ዓይንኻ ሕበጥ እውን ክህልዎ ክእል እዩ። እቲ ቃንዛ ግን ብውሽጢ ዘሎ ግን ዝወግእ ናይ ርእሲ ቃንዛ እዩ ማለት እዩ። ስለዚ እዚአን ካብተን ቀንዲ ምልክታት ክንብለን ንኽእል። ክላስተር ዘለዎም ሰባት ከምቶም ናይ ካልኦት ሰባት ማለት እዩ። ከምዚ ንኣብነት መርዘን ዘለዎም ሰባት ገለገለ ንቕድሚትን ንድሕሪትን ናህሪ ወይ ኮፍ ኢሎም ክናወፁ ገለገለ ተኽእሎ ኣሎ ማለት እዩ። እዚ እንታይ ይገብረሎም? ከምዚ ትንቀሳቐስ ይገብረካ ማለት እዩ። ብጣዕሚ እቲ ቃንዝኡ። ገለ ንመርዘን ዝመሳሰሉ ምልክታት ከርእዩኻ ይኽእሉ እዮም። ግን እቲ ቀንዲ ናይ ክላስተር መፍለይኡ ከምቲ ዝበልናዮ ሃንደበት ይመፅእ፣ ሃንደበት ይገድፈካ። ንንውሕ ዝበለ ሰዓታት ክፀንሕ ይኽእል እዩ። ካብ 15 ክሳብ 3 ሰዓታት ክፀንሕ ይኽእል እዩ። ብሓደ ወገን እዩ። ኣብ ቃንዛ ኣብ ዓይንኻ እንተኾይኑ ከዓ እቲ ቃንዛ የቕይሐካ ንዓይንኻ፣ መሊሱ እውን የሕበጥ ይገብረልካ። ወይ ኣብ ግንባርካ እንተኾይኑ ረሃፅ ክገብረልካ ይኽእል፣ ወይ ከዓ ኣብ ኣፍንጫኻ እንተኾይኑ ምዕባስ ክገብረልካ ይኽእል፣ ወይ ፀረር ክገብረልካ ይኽእል። ገለ ልክዕ ምስኡ ተተሓሓዘ ኣብቲ ቦታ ዝብል ኣሎ ማለት እዩ። ካልእ መዓስ እየ ኣነ ናብ ሓኪም ክኸይድ ዘለኒ ትብሉ ትህሉ ትኾኑ። እንታይ ምስ ረኣኹ እየ ክኸይድ ዘለኒ? እዚ ሕጂ ሓደ ካብቲ ምልክታት ክንዛረበሉ ዘለና እዩ ማለት እዩ። ምክንያቱ ኣገዳሲ ስለ ዝኾነ። እዚ ገለ ንኣብነት ከምዚ ዝበልናዮ ገለ ገለ ምልክታት ክንርኢ ተጀሚርና ብዝቐልጠፈ ክንከይድ ናብ ሓኪም ተመራፂ እዩ። ቃንዛ ሕማም ርእሲ ዋላ ከቢድ ይኹን ዋላ ድሓን ይኹን ማለት እዩ። እቲ መሰረታዊ ሕማም ወይ ከዓ እቲ ቀንዲ ምኽንያት ንሱ ክኸውን ይኽእል፣ ወይ እውን ምልክት ናይ ካልእ ብውሽጢ ዘሎ ሽግር ክኸውን ይኽእል። ንኣብነት ሓደ ሰብ እንተ ደኣ ፀቕጢ ደም ኣለዎ ኮይኑ ሕማም ርእሲ ክሓምም ይኽእል እዩ። ሕጂ እቲ ሕማም ርእሲ ሓሚመ ኢልካ ናብ ሓኪም ምስ ከድካስ መርመራ ክገብረልካ ከሎ ሽዑ ፀቕጢ ደም ከም ዘለካ ይርከብ ማለት እዩ። ሕጂ ሓደ ሓደ እዋን ምልክት ክኸውን ይኽእል እዩ ባዕሉ፣ ሓደ ሓደ እዋን ከዓ ቀንዲ ሽግር ኣብቲ ናይ ነርቭ ናይ ኣካላትና ክኸውን ስለ ዝኽእል ብሸለል ዘይምባል ማለት እዩ። ታሪክ ናይ ሕማም ርእሲ ኣብ ስድራ ቤትካ ገለ እንድሕር ኣሎ ኮይኑ፣ እዚ እውን ናብ ዝቐለለ፣ ብዝቐለለ ናብቲ ሕማም ከስዕበልካ ወይ ከዓ ከቃልዓካ ስለ ዝኽእል፣ ብዝቐልጠፈ እዋን እቲ ሕማም ርእሲ ክጅምረካ ከሎ፣ ኦኬ፣ ኣብ ስድራይ ከምዚ ነይሩ እዩ እሞ፣ ሕጂ ከዓ ንዓይ ከምዚ ጀሚሩኒ ኣሎ፣ ስለዚስ ክምርመር ደልየ ወይ ከዓ ክረአ ደልየ ክትብሎ ከለኻ ሓኪም ይርድኦ እዩ ንምንታይ መፂኻ ከም ዘለኻ ማለት እዩ። ሃንደበታዊ ዝኾነ ከቢድ ሕማም ርእሲ እንተ ደኣ መፂካ፣ ከምዚ ነጎዳ ዓይነት ንብሎ ዓይነት እንተ ደኣ ኮይኑካ፣ እሱ ከዓ ቀልጢፍካ ከድካ ሕክምና ትረአ ፅቡቕ እዩ። ምስ ከምዚ ንኣብነት ሰዓል፣ ረስኒ ገለታት ዘይተተሓሓዘ እንተ ደኣ ኮይኑ እቲ ሕማም ርእሲ፣ ወይ እውን ክሳድካ ወጢሩ ድሕዝ፣ ክሳዕ እቲ ረስኒ ዝብርትዓካ፣ ቃንዛ ከዓ ሙሉእ ነብስኻ ተዘዝ ክሳዕ ዘብለካ እንተ ደኣ ኮይኑ ግን ቀልጢፍካ ሕክምና ክትከይድ ኣለካ። ምክንያቱ ሜኒንጃይትስ ዝበሃል ረኽሲ ናይ ኣእምሮ ክህሉ ስለ ዝኽእል ወይ ከዓ ናይ መትንታት ነርቭ ክህሉ ስለ ዝኽእል ቀልጢፍካ ክትፍወስ ክትክእል ኣለካ ማለት እዩ። ኣብ ዓድና ሕጂ ንኣብነት እዚ ማላርያ ወይ ከዓ ዓሶ ርእሲ ተባሂሉ ዝፍለጥ ንሱ ሕጂ ቀልጢፍ እዩ፣ ኣብ ውሽጢ 72 ሰዓታት ቀትለካ ይኽእል እዩ። እቲ ቀንዲ ምልክቱ ከዓ ሓደ ካብኡ ብርቱዕ ሕማም ርእሲ ወይ ከዓ ቃንዛ ምስ ክሳድካ ምውጣር ወይ ከዓ ክሳዕ ክተንቀሳቕሱ ዘይትኽእል ብርቱዕ ረስኒ እዩ እቲ ምልክታቱ ማለት እዩ። ስለዚ ሓደ ካብኡ ሕማም ርእስስ ሸለል ዘይምባል። ዝኾነ መጉዳእቲ ምስ ኣጋጠመካ፣ ወዲቕካ እንድሕር ወይ ገለ ዝኾነ ነገር ኣጋጢሙካ እሞ ድሕሪኡ እንተ ደኣ ተደጋጋሚ ሕማም ርእሲ ወይ ከዓ እንተ ደኣ ብብርቱዕ ይመፀካ ኣሎ ኮይኑ፣ እዚ እውን ቀልጢፍካ ሕክምና ክትረኣየሉ ይግባእ። ሓድሽን ሃንደበታውን ሕማም ርእሲ ከምቲ ዝሓለፈ ዝበልናዮ፣ እዚ እውን ክንረኣየሉ ይግባኣና እዩ። ምስ መዓልታት ዝገድድ እንድሕር ኮይኑ፣ ቅዲ ዝቐያይር እንድሕር ኮይኑ እቲ ሕማም ርእሲ እውን፣ እዚ እውን ክንረኣየሉ ይግባኣና እዩ ማለት እዩ። ስለዚ ሸለል ኣይንበሎ ሕማም ርእሲ ወይ ከዓ ቃንዛ ርእሲ፣ ከምቲ ዝበልናዮ ምልክት ክኸውን ይኽእል ወይ ከዓ ባዕሉ እቲ ቃንዛ ወይ ከዓ እቲ ሕማም ክኸውን ይኽእል እዩ። ብዝተረፈ ንዝኾነ ዘለኩም ሕቶታት፣ ርእይቶታት ኣብ ኮመንት ጸሓፉለይ፣ ኣነ እውን ክምለሰኩም እየ።